እግዚኣብሔር ይመስገን። ናይዚ መጽሓፍ እዚ ጸሓፊ መን እዩ? እዋ፣ መንፈስ ቅዱስ። መንፈስ ቅዱስ ብመን ጽሒፍዎ? መን? ሃዋርያ ዮሃንስ። ሃዋርያ ዮሃንስ ክንደይ መጽሓፍቲ ጽሒፉ? ሓሙሽተ። ኦኬ፣ ቀዳመይቲ እንታይ እያ? ወንጌል ዮሃንስ። ካልኣይቲ? ኣጆኹም። ቀዳማይ ዮሃንስ፣ ካልኣይ፣ ሳልሳይ እባ? ካልኣይ ዮሃንስ፣ ራብዓይ፣ ሳልሳይ ዮሃንስ፣ መጨረሻ ራእይ ዮሃንስ። ሃዋርያ ዮሃንስ እንታይ ተባሂሉ ካብ ኩሎም ሃዋርያ ማዕርግ ዝተዋህቦ ኣሎ? እንታይ ኢልዎ? ፍቑር ጥራይ ዘይኮነ ኣዝዩ ፍቱው። So beloved ትብሎ እቲ እንግሊዝኛ። ይቕረታ እንግሊዝኛ ተጠቂመ። ኣዝዩ እንታይ? ፍቱው። ኣዝዩ እንታይ? ፍቱው። እዚ ማዕርግ እዚ ዝረኸብዎ ኣብ ሓድሽ ኪዳንን ብሉይ ኪዳንን ክንደይ ሰባት ጥራይ እዮም? ክልተ ሰባት። ዳንኤልን፣ እዚ ኣብ ብሉይ ኪዳን ዳንኤል፣ እዚ ድማ ኣብ ሓድሽ ኪዳን። እዚ ማዕርግ እዚ ዳዊት ረኺብዎ ድዩ? ኣይረኸቦን። ዳዊት እንታይ ማዕርግ ረኺቡ? ግብረ ሃዋርያት ምዕራፍ 13 ቁጽሪ 22 እንታይ ኢልዎ? ከም ልበይ። ሙሴ ኸ እንታይ ተባሂሉ? ዓቃል። ማዕርግ ነይርዎም፣ እግዚኣብሔር ይመስገን። ሕጂ እዚ ናይ ፍቑር ዝተባህለ፣ ኣዝዩ ፍቱው ዝተባህለ ሃዋርያ እንታይ ኢሉ ጽሒፉ? እስኪ ብመንፈስ ቅዱስ ተመሪሑ ንሓድሕድኩም እንታይ ክትገብሩ? ክትፋቐሩ። ፍቕሪ ኣብ መጽሓፍ ቅዱስ ኣብ ሰለስተ ንኸፍሎ ደረጃ ኣለዎ። እቲ ሓደ እንታይ ይመስለኩም? እቲ ሓደ እንታይ እዩ? ንፋቐሮ ምስ መን ክንፋቐር ሓቲቱና እግዚኣብሔር? ቨርቲካል ዲና ንብላ? ንመን ኢና ነፍቅሮ? መጀመርያ ንእግዚኣብሔር። ሙሉእ ብሙሉእ ብኩለንተናና ንመን ነፍቅሮ? ንእግዚኣብሔር። ንጎኒ ንብሎ ድማ ንመን እዩ? ደሓር ከ? ንሰባት፣ ንሰባት ነፍቅሮ። ሰባት ኣብ ክንደይ ንኸፍሎም መስለኩም? ኣብ ክልተ። እቲ ሓደ እንታይ እዮም? ቅዱሳን ወይ ድማ ኣመንቲ ይበሃሉ፣ ምሽ? ብክርስቶስ የሱስ ዝኣመኑ። እቶም ካልኣይ ከ? ዘይኣመንቲ። ንኹሎም ከነፍቅሮም እንታይ ገይሩልና? ጸዊዑና። ግና ፍልልይ ኣለዎ እቲ ፍቕሪ። ሕጂ ቀስ ኢልና ክንርኢ ኢና። እዚ ጽሑፍ እዚ ክጽሕፎ ከሎ ንመን እዩ ዝዛረቦም ዘሎ የሱስ ክርስቶስ? መን እዮም ኣብዚ ዘለዉ? ነንሓድሕድኩም ተፋቐሩ ክብሎም ከሎስ ንመን እዩ ዝዛረብ ዘሎ? ንሃዋርያት። ኣመንቲ ድዮም ኣይኣመንትን ሃዋርያት? ስለዚ ንዓታቶም እንታይ ኢልዎም? ሓድሽ ትእዛዝ ይህበኩም ኣለኹ። ኣብ ብሉይ ኪዳን እንታይ ዘይነበረ? ኣይነበረን እዚ ትእዛዝ እዚ። ኣብ ምንታይ መጺኡ? ኣብ ሓድሽ ኪዳን። የሱስ ክርስቶስ እንታይ ኢልዎም? እዚ እንታይ ኢልዎም? ሓድሽ ትእዛዝ። ኦኬ፣ እቲ ናይ ፍቕሪ ደረጃ ሕጂ ንርኣዮ። እንታይ እቲ ናይ ፍቕሪ ደረጃ? ከምቲ እንታይ? ኣነ ዘፍቀርኩኹም። መን ዘፍቀሮም? የሱስ ክርስቶስ። ኣረ፣ ሕጂ እዚኣ ቀስ ኢልና ክንርኢ ኢና። የሱስ ክርስቶስ ብኸመይ ኣፍቂሩና ንዓና? ንኣመንቲ ኢልና ክንሪኣ ኢና ማለት እዩ። ሓሙሽተ ነጥብታት ክንርኢ ኢና። የሱስ ክርስቶስ ንዓና ዘፍቀረና ሓሙሽተ ነጥብታት ከመይ ይመስለኩም? ሓደ፣ ካብ ሰማየ ሰማያት እንታይ ገይሩ? ናብ ምድሪ ወሪዱ። ሕጂ እዚኣ ክንሕዝ ኢና ማለት እዩ። ግዜ ክንወስደላ ኢና እዚኣ። እታ ካልኣይቲ ድማ እንታይ እያ? ካብ ሰማየ ሰማያት ወሪዱ፣ እታ ካልኣይቲ ድማ እንታይ ገይሩ? ስጋ ለቢሱ። እታ ካልኣይቲ ድማ ክንሪኣ ኢና። እታ ሳልሰይቲ ድማ እንታይ እያ? ኣብዚ ምድሪ እዚ ንክንደይ ዓመት ተመላሊሱ? 33 ዓመትን ፈረቓን ተመላሊሱ። ኣብ 33 ዓመትን ፈረቓን እንታይ ረኺቡ? ስጋ ስለ ዝለበሰ ጠምዩ፣ ጸሚኡ፣ ደኺሙ፣ ተቐጥቂጡ፣ እንታይ ከ ካልእ ከ? ተነጺጉ ድማ። ብምንታይ ተነጺጉ? በቶም ከድሕኖም ዝመጸ ሰባት እንታይ ገይሮሞ? ነጺጎሞ። ምንጻግ እታ እንግሊዝኛ ሪጀክሽን ዶ ክብላ? ይቕረታ ሕተቱለይ፣ ሕጂ እውን እንግሊዝኛ ተጠቂመ። ሪጀክት ገይሮሞ፣ ተቓዊሞሞ። እንታይ ገይሮሞ? ኣይንቕበለካን ኢና ኢሎሞ። ኣብ ዮሃንስ እንታይ ኢሉሎም መጀመርያ ክኣቱ ከሎ? ናብቶም ናቱ መጸ። ደሓር ከ? እቶም ናቱ ግን ኣይተቐበልዎን። ካብ ሰማየ ሰማያት ወሪዱ ስጋ ለቢሱ እንታይ ግን ገይሮሞ? ደፊኦም ኣይተቐበልዎን። እታ ራብዐይቲ ድማ እንታይ? ኣብ መስቀል ተሰቒሉ። ኣብ መስቀል ምስቃል ዓባይ ነገር እያ። እታ ሓምሸይቲ ናይ መወዳእታ ድማ እንታይ እያ? እግዚኣብሔር ኣምላኽ ሙሉእ ቁጥዓ፣ ሙሉእ ቁጥዓ ናይ እግዚኣብሔር ኣብ ኣብ ርእሲኡ እንታይ ገይሩ? ወሪዱ። እዘን ሓሙሽተ ክንርእየን ኢና ማለት እዩ። እታ ቀዳመይቲ ካብ ሰማየ ሰማያት እንታይ ገይሩ? ካብ ሰማየ ሰማያት ናበይ ወሪዱ? ናብ ምድሪ። ኦኬ። እዛ ምድሪ እዚኣ እንታይ እያ? እንታይ ኮይና? ድሕሪ ሓጢኣት እንታይ ኢልዋ እግዚኣብሔር ኣብ? ኣጆኹም። እንታይ ኮይና? ተረጊማ፣ ተበላሽያ። ኣብዚ ምድሪ እዚ እንታይ ኣሎ? ቶርኔዶ ኣሎ ዶ የለን? ማዕበላት ኣሎ ዶ የለን? እንታይ ኣሎ ኣብዚ ምድሪ እዚ? ንርሂፅና ንበልዕ ዶ ይበልዕ? ንደክም ዶ ይንደክምን? ኣብዚ ምድሪ እዚ እንታይ ኣሎ? ሓጢኣት ዝመልኦ ዓለም እዩ ማለት እዩ። ኣብዚኣ ገለ ኢሎም ኣስቀውና። በረድ፣ ሕራይ፣ በረድ ከ ኣሎ። ብርቱዕ በረድ ከ ኣሎ። ሎማዓንቲ እንታይ፣ ፅባሕ እንታይ ኣሎ? ብርቱዕ ቁሪ። ኣብ ሰማይ ሰማያት ከ እንታይ ኣሎ? ፍጹም እንታይ? ሰላም። ፍጹም እንታይ? ዕረፍቲ። ፍጹም እንታይ? ሓጎስ። ፍጹም እንታይ ኣሎ? ደስታ። እሞ ኸዓሲ ቅዱሳን መላእኽቲ እንታይ ዝገብሩ? ዘመስግንዎ። ንመን የመስግንዎ? ንየሱስ ክርስቶስ። 24 ሽማግለታት እንታይ ገብሩ? የመስግንዎ። ቅዱሳን መላእኽቲ እንታይ ገብሩ? የመስግንዎ። እንታይ ገብሩ? ኣብ ትሕቲኡ እንዳወደቑስ እንታይ ገብርዎ? የመስግንዎ። ኣታ እዚ ተተረዲእና፣ እዋይ ንየሱስ ከመይ ከነፍቅሮ ኢና ሎማዓንቲ? ካብ ሰማየ ሰማያት እንታይ ገይሩ? ናብዛ ዝተረግመት ምድሪ ሲ እንታይ ገይሩ? ብፍቓዱ እንታይ ገይሩ? ወሪዱ። እንታይ ገዲዱ? ንምልኣሉ ነገር ኣሎ ድዩ እግዚኣብሔር? እስኪ እንታይ ንምልኣሉ ንእግዚኣብሔር? እንታይ ግን ገዲድዎ ወሪዱ? ፍቕሪ። ሃሌሉያ። እንታይ ገዲድዎ? ፍቕሪ ገዲድዎ። ንዓና እንታይ ክገብረና? ከድሕነና። ይግባኣና ድዩ ክንድሕነና? ንኣዳምሲ ኩሉ ፍጥረት፣ ዘፍጥረት ሓደሲ ኩሉ ፈጢሩስ እንታይ ሂብዎ? ኣብ ኢዱ ሂብዎ። ግዝኣት ሂብዎ ዶ ይሃቦ? ስልጣን ሂብዎ። እንታይ ሂብዎ? እንታይ ሂብዎ? ዶሚኒየን። ኣብ ልዕሊ ኩሉስ እንታይ ግበር ኢልዎ? ግዛእ ኢልዎ። ነዚኣ ግን እንታይ ገይርዋ? ኣዳምን ሄዋንን ነዚኣ እንታይ ገይሮማ? ርግጽ ኣቢሎማ። ሓጢኣት ገይሮም። ኣቢሶም። እግዚኣብሔር ልዕሊ ኩሉ ዝጸልኦ እንታይ እዩ? ሓጢኣት እዩ። ምስ በደልዎ እንታይ ገይሩ እግዚኣብሔር? ብዙሕ ቃል ኪዳናት ኣትዩ ነታ ነገር ክመልሳ። እታ ናይ መጨረሻ ቃል ኪዳን ዝኣተዋ ምስ ሰባት፣ እታ ሓድሽ ኪዳን ትበሃል ብመን እዩ ኣትይዋ? ብወዱ ብየሱስ ክርስቶስ። ሕጂ የሱስ ክርስቶስ ከፍቅረና ከሎ እምበኣር ካብ ሰማየ ሰማያት፣ ካብቲ ንጹህ ቦታ፣ ካብቲ ጽሩይ ቦታ፣ ካብቲ ዕረፍቲ ዘለዎ ቦታ ናብ መን መጺኡ? ናብ ምድሪ መጺኡ። ኣብዚ ምድሪ እዚ ኣብ ኣየራት እንታይ ኣለዉ? እንታይ ኣለዉ ኣብ ኣየራት? ክፉኣት መናፍስቲ፣ ርኹሳን እንታይ? መናፍስቲ ኣለዉ። ኣብዚ ምድሪ እዚ መጺኡ። የሱስ ክርስቶስ ብሰብኣውነቱ ክልተ ባህሪ ኣለዎ። የሱስ ክርስቶስ እንታይ? ፍጹም ኣምላኽ፣ ፍጹም ሰብ። ፍጹም ኣምላኽ ይፍተን እዩ? ብኡ ኣይፍተንን እዩ። ያዕቆብ እንታይ ኢሉ? ኣምላኽሲ ኣይፍተንን እዩ። ሓቀይ? ኣይፍትንን እዩ። እንደገና ድማ ኣይፍተንን እዩ። ብፍጹም ኣምላኽነቱ ኣይተፈተነን። ብምንታይ ተፈቲኑ? ብፍጹም ሰብነቱ። መን ፈቲኑ? ሰይጣን ፈቲንዎ ዶ ይፈተኖ? ማቴዎስ 4 እንታይ ገይርዎ? ፈቲንዎ። ሕሰብዎ እሞ፣ ሰማይን ምድርን ዝፈጠረ፣ ኩሉ ዝፈጠረ ኣምላኽሲ ብመን ተፈቲኑ? በቲ ኣዝዩ ዝጸልኦ። በቲ ኣዝዩ ዝጸልኦስ እንታይ ገይሩ? ንኽፍተን እንታይ ገይሩሉ? ፈቒዱሉ። ንምንታይ ፈቒዱሉ መስለኩም? ኩሉ ጽድቂ ዘበለ ክፍጸም ስለ ዘለዎ። እታ ኣዳም ዘጥፍኣሲ እንታይ ክገብር ደልዩ የሱስ ክርስቶስ? ክመልሳ ደልዩ። ሰብ ዘልበሶ ሓደ ምኽንያት እንታይ እዩ? እታ ኣዳም ዘጥፍኣ እንታይ ክገብራ? ክመልሳ። ዕብራውያን እሞ ንዑነ። ዕብራውያን 5። ዕብራውያን መልእኽቲ ዕብራውያን ምዕራፍ 5። ሕጂ ኣብ ብሉይ ኪዳን ሊቀ ካህን ክኸውን ኣርባዕተ ነገራት ከማልእ ኣለዎ። ሊቀ ካህን ክኸውን። ኣነ ብዙሓት ሰባት ክከራኸሩ ይኽእሉ እዮም። ሕጂ ሜልከ ጼዴቅ ንዓይ እንታይ እዩ? ሰብ እዩ ንዓይ። ግን ኣምላኽ ዝብልዎ ኣለዉ ዶ የለዉ? ኣለዉ። ኣይካታዕን እየ። ብዙሕ እውን ኣድላይ ኣይኮነን። ግን ሰብ እዩ ንዓይ። ንምንታይ ሰብ ኢለዮ መስለኩም? ረኣይዋ። ካህን ክኸውን እንታይ ኢልዎ ኣሎ? ኣርባዕተ ነገራት ከማልእ ኣለዎ። ምዕራፍ 1 ቁጽሪ 1 እንታይ ኢሉ ኣሎ? ካብ ማእከል ሰብ እንታይ ዝገበረ? ዝተወስደ። ካህን ንክኸውን መልኣኽ ካህን ክኸውን ይኽእል ድዩ? ኣይክእልን እዩ። እንታይ ክኸውን ኣለዎ? ካህን ንክኸውን ሰብ ክኸውን ኣለዎ። መጀመርያ ናይ ሰብ ነገር ከማልእ ኣለዎ። ደሓር ከ ሊቀ ካህናት ዘበለስ ኢሉ። ደሓር እንታይ ኢሉ? መባእን ሕሩድን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ ኢሉ ዝሽየም። ሕጂ ሓደ ሰብ ክኸውን ኣለዎ፣ ካልእ ፍጡር ክኸውን ኣይክእልን እዩ ሊቀ ካህናት። ስለዚ መልከ ጼዴቅ እንታይ ነይሩ? ካህን እዩ ነይሩ፣ ሓቀይ? ስለዚ እንታይ ከማልእ ኣለዎ ማለት እዩ? ሰብ ክኸውን ኣለዎ ዶ የብሉን? ኣለዎ ማለት እዩ፣ ሓቀይ? ሕጂ ድማ ንኺድ። መባእን እንታይ ክገብር? ሕሩድን ከቕርብ። መጀመርያ መባእ፣ ደሓር ከ ሕሩድ ድማ ከቕርብ። እታ ሳልሰይቲ ድማ ሕሩድ። እታ ራብዐይቲ ከ እንታይ? ብናይ ኣምላኽ ነገር ስለ ሰብ ኢሉ እንታይ ዝግበር? ዝሽየም። ባዕሉ ክሽየም ይኽእል ድዩ? ቆራሕ እንታይ ገይሩ? ባዕሉ ክሽየም እንታይ ገይሩ ቆራሕ? ተቐጽዐ። እንታይ ኮይኑ ተቐጺዑ? መን ኣሎ ዝፈልጣ? ንሙሴ ተቓዊምዎ። ሕራይ ካልእ? ካልእ እንታይ ገይሩ? እቲ ቦታስ እንታይ ገይሩ ነይሩ ሓንሳብ? ክሽየም ባዕሉ ዝኸኣለ ኣብ ብሉይ ኪዳን ዝተቐጽዐ መን እዩ? ባዕሉ ክሽየም ዝፈተነ? ሳኦል ኖ። ኣሃዝ መን? ደሓን። ኣብ ብሉይ ኪዳን ነይሩ ዶ ኣይነበረን? ክሽየም ዝፈተነ እሞ ዝቐጽዖ እግዚኣብሔር። ደቂ መን? ሰብ ድምፂ ይሰማዕ ኣሎ። ገለ ረኺብኩማ እታ ድምፂ። ደቂ ቆሬ። እታ ኣምሓርኛ ገይርዋ ርኢኻ? ኣምሓርኛ ገይርዋ። ደቂ መን? ደቂ ቆራሕ ክብል ኢሉ ደቂ ቆሬ ዝብሎም ዘሎ። ሕራይ ተረዲእካ ኣሎ። ሕጂ እንታይ እዩ? ተቐጺዖም ዶ ተቐጽዑ? ተቐጺዖም። እንታይ ክገብሩ? ባዕሎም ርእሶም ሲ እንታይ ክገብሩ? ክሸሙ ሓሲቦም። እንታይ ክኾኑ? ካህናት ክኾኑ ሓሲቦም። እግዚኣብሔር እንታይ ገይርዎም? ቀጺዕዎም ማለት እዩ። ሕጂ ባዕሉ ክሽየም ካህን ኣይክእልን እዩ። እንታይ ከማልእ ኣለዎ? ካብ ሌዊ፣ ደሓር ድማ ካብ ኣሮን ዘርኢ ክኸውን ኣለዎ። ለዋውያን ድማ ደሓር ገይርዎ ማለት እዩ። ሕጂ እዘን ኣርባዕተ ከማልእ ኣለዎ ኢየሱስ ክርስቶስ። ናይ ዕብራውያን ጸሓፊ እንታይ ዝብለና ዘሎ? ካህን ንክኸውን ናትና እዘን ኣርባዕተ ከማልእና ኣለዎ። ስለዚ እንታይ ክኸውን ኣለዎ ማለት እዩ ኢየሱስ ክርስቶስ መጀመርያ? ሰብ። እታ ሰብ እንተ ደኣ ዘይማሊኣ ካህን ክኸውን ይኽእል ድዩ? ኣይክእልን እዩ። ካህን እንታይ ይገብር? መን? የተዓረቕ። ኣብ መንጎ ሰብን፣ ኣብ መንጎ እግዚኣብሔርን ኮይኑ እንታይ ይገብር? ደው ኢሉ እንታይ ይገብር? የማልድ። የሱስ ክርስቶስ ሕጂ እንታይ ይገብር ኣሎ? ኣበይ? ኣብ ሰማያት ኮይኑ እንታይ ይገብረልና ኣሎ? ስሌና የማልድ ኣሎ። ስለዚ ካህን ክኸውን ግድን ክኸውን ኣለዎ ማለት እዩ፣ ሰብ ክኸውን ኣለዎ። ካልኣይ ድማ ኣምላኽ ይመውት ድዩ? ይመውት ኣምላኽ? ካብ ዘላለም ንዘላለም እንታይ ይገብር? ዝነብር እዩ። ስለዚ ክመውት እንተ ደኣ ኮይኑ እንታይ ክኸውን ኣለዎ የሱስ ክርስቶስ? ግድን ስጋ ክለብስ ኣለዎ። ሕጂ ኣብዚኣ ክትሕዝዋ ኢኹም። ሓደ ካብቲ ንጹህ ቦታ ናበይ ወሪዱ? ናብዚ ሕማቕ ዝተረግመ ዝተባላሸወ ብሓጢኣት፣ ሓጢኣት ህላዌ ዘለዎ ቦታ ወሪዱ። ኣብ ሰማያት ሰማያት ሓጢኣት ኣሎ ድዩ? ኣብ ዙፋን እግዚኣብሔር ሓጢኣት ኣሎ? ካብኡ መጺኡ። ብምንታይ? ብፍቓዱ። ሪኢኹማ? እታ ፍቕሩ ረኣይዋ ሕጂ። ሳዕ ክንደይ ኣፍቂሩና። ኣበይ መጺኡ? ናብ ምድሪ። ሓደ ግዜ ኣብ ጃልባ ምስ ኣተወስ እንታይ ገይሩ የሱስ ክርስቶስ? ኣይገርመኩምን? ሰማይን ምድርን ዝፈጠረ፣ ኩሉ ዝፈጠረስ እንታይ ገይሩ? ደኺሙ ዶ ኢልና ኣይበለን። ደኺሙስ እንታይ ገይሩ? ዋው! ኣይገርመኩምን? እንታይ ኣገዲድዎ? ንሕና እኮሲ ጽድቂ ተዝህልወና፣ ጽባቐ ተዝህልወና፣ ኣብቲ ህይወትናሲ ዋው ዘብል ዓይነት ነገር ተትህልወና እኮ ሕራይ ይግበአና እዩ ምበልና። ይግበአና ድዩ ንዓና? ይግበአና እዩ። ግን እንታይ ገይሩ? ፍቕሪ ገዲድዎስ ከምኡ ገይሩ ማለት እዩ። ሕጂ ድማ እታ ሰብ ድማ ርእይዋ። ስጋ ክለብስ ከሎ ከመይ ለቢሱ የሱስ ክርስቶስ? ከመይ እዩ መጺኡ? ብሰብኣይን ሰበይትን ምርኻብ እዩ ተወሊዱ። ብምንታይ ተወሊዱ? ብመንፈስ ቅዱስ። ኣበይ ሓዲሩ? ኣብ ድንግል ማርያም። እታ ድንግል ኣስምሩላ። ኣብ ድንግል እንታይ? ማርያም ሓዲሩ። ደሓር ከ? ተወሊዱ። ተጸኒሱ ተወሊዱ። ምሽ? ምስ ተወልደ ስጋ ኮይኑ ክለብስ፣ እዚ ስጋና እንታይ ይገብር? ይደክም ዶ ይደክም? ይጠሚ ዶ ይጠሚ? ጠሚ ዶ ይጠሚ? ጸሚ ዶ ይጸሚ? ጸሚ። ኣብቲ በረኻ 40 ለይትን 40 መዓልትን ምስ ጾመ ሰይጣን እንታይ ኢልዎ? እንታይ ኢልዎ? ወዲ ኣምላኽ ኮይንካስ ነዚ ናብ እንጌራ ለውጦ። ጠምዩ ነይሩ ዶ ኣይነበረን? ጠምዩ ነይሩ። ጸሚኡ ዶ ኣይጸምአን? ጸሚኡ። ሕሰብዎ፣ ፍጹም ኣምላኽ ካብ ዘለኣለም ንዘለኣለም እንታይ ገይሩ? ጸሚኡ። ጸሚኡ። ብምንታይ? ስለምንታይ? ስሌና። ዘይግበአና፣ ዘይግበአና እፉላ ኣስምሩላ፣ ደጋጊምኩም ኣስምሩላ። ዘይግበአና እንታይ? ፍጡራት። እንታይ የርእየና ኣሎ በዚ? ፍቕሩ ርኢና ዶ የርኣየና ኣሎ? ኣርእየና። ስጋ ምልባስ ሓደ ካብቲ ክደክም ዝግብኦ ዝነበረ የሱስ ክርስቶስ እንታይ ገይርዎ? ኣሸኒፍዎ። ሓጢኣት ገይሩ ድዩ የሱስ ክርስቶስ? ኦኬ። ክውለድ፣ ንሕና ሓጢኣት ኣብ ክንደይ ንኸፍሎ? ኣብ ክልተ። ኦኬ? እቲ ሓደ እንታይ እዩ? ክንውለድ ከለና፣ ኣብ ምንታይ ከለና ሓጢኣት ንገብር? ኣብ ማህፀን ከለና። ምሽ? መዝሙር 51 ቁፅሪ 5 እንታይ ዝብለና? እንሆ፣ እኖይ ብሓጢኣት እንታይ ገበረትኒ? ጠነሰትኒ። ካብ ምንታይ ኢና ንረኽቦ እቲ ሓጢኣት ማለት እዩ? ካብ ዘርኢ ኣዳም ዝውረስ ሓጢኣት። እቲ ካልኣይ ከ? ሓጢኣት ባዕልና ኣብ መዓልታዊ ብቓል፣ ብተግባር፣ ብሓሳብ ንገብሮ። ንጉስ ሰሎሞን እንታይ ኢሉ ኣሎ? ቀዳማይ ነገስት ምዕራፍ 8:46 እንታይ ኢሉ ኣሎ? እንተበደሉኻስ ዘይብድል ሰብ የልቦን። እዚ ማለት ኩሉ ሰብ እንታይ ይገብር እዩ? ይብድል። የሱስ ክርስቶስ በደል ገይሩ ድዩ? ኣይገበረን። ሰብ ኮይኑ እዚ ኩሉ ተፈቲኑ ሲ ስጋ ስለ ዝለበሰ ክጋገ ተኽእሎ ከለዎስ እንታይ ገይሩ? እሱ ግን ጌጋ ዝበሃል ኣይገበረን። እዚ ኩሉ ፈተናታት እንታይ ገይርዎ? ሓደ ሓደ እዋን ሲ ይገርመኒ። ናብቲ ጸርፊ ክኸይድ ክደፍእዎ ከለዉ ሲ ፍጹም ኣምላኽ ኮይኑ እንታይ ክገብሮም ይኽእል ነይሩ መስለኩም? እንታይ ክገብሮም ነይሩ? ክደፍእዎ ኣይሁዳውያን ምስ በሉስ እንታይ ምገበሮም? ብጣዕሚ መበሎም ዶ ኣይመበሎም? መጥፍኦም ዶ ኣይመጥፍኦም? ግን ነዚ ኩሉ እንታይ ገይርዎ? ተጻዊርዎ። ነቲ ካብ ስጋ ዝወፅእ ሓጢኣት ዝደፍአካ እንታይ ገይርዎ? ኣሸኒፍዎ፣ ስዒርዎ። ንሕና ዘይንኽእሎ እሱ ግን እንታይ ገይርዎ? ክኢልዎ። ስጋ ምልባሱ እንታይ የርእየና? ፍቕሩ ገሊጹ ማለት እዩ። ሳልሳይ ድማ ረኣይዎ። እታ ሳልሰይቲ ስጋ ምስ ለበሰ ን33 ዓመትን ፈረቓን ክመላለስ ከሎ እንታይ እንታይ ገይሮም? ብጀካ ምጥማይ ናይ ፊዚካል ነገር ገዲፍና እንታይ እንታይ ገይሮሞ? ሓደ ኣይተቐበልዎን፣ ሪጀክት ገይሮሞ ኢልና። ካልእ ከ? ክቐርብ ከሎ እቲ መጋባእያ እንታይ ኢሎሞ? እንታይ ኢሎሞ? ፍርዲ ብሓሶት ከሲሶም። እዋይ፣ ኣነ ንስኻትኩም እንተንኾን ብሓሶት ተንኽሰስ እንታይ ምበልና? ኣእዳውና ዶ መልዓልና? ክንደይ ነገር ምገበርና ምሽ? የሱስ ክርስቶስ እንታይ ገይሩ? ነዚ ኩሉ እንታይ ገይርዎ? ተዛሪቡ ድዩ? ተኻቲዑ ድዩ? ጴጥሮስ እንታይ ዝብለና? ኩሉ ሓጢኣት ኣብ ርእሱ ማለት ሓጢኣታዊ ነገር እንዳተላዕለ ከሎስ እንታይ ገይሩ? ኣፉ ኣይከፈተን። ንኽፉእ ነገር እንታይ ኣይገበረን? ኣይተዛረበን። እታ ራብዐይቲ ድማ ረኣይዋ። ኣብዚኣ ቁሩብ ክንጸንሕ ኢና፣ ግዜ ክንወስድ ኢና። እታ ራብዐይቲ ኣዝያ ኣገዳሲት እያ። ኣብ መስቀል ምስ ወረደ፣ ኣብ መስቀል ምስ በጽሐ፣ የሱስ ክርስቶስ መስቀል ምስ በጽሐ፣ እንታይ ዝገርመኒ መስለኩም? ኣነ እቲ ቁጥዓ ኣምላኽ ኣይኮነን ዝገርመኒ፣ ዘገርመኩም። ንዓይ ዝገርመኒ ሓጢኣት ናይ ኩሉ ሰብ። ኣንቶይ ንዘራረብ ነርና፣ ፓስተር እንታይ ኢሉ ሲ? ናይ ትማሊ ሓጢኣት ዝገብሮ ናይ ሰብ፣ ናይ ሎሚ ሓጢኣት ንገብሮ፣ ናይ መጻኢ ሓጢኣት ንገብሮስ ኣበይ ተሸኪምዎ? ኣብ ርእሱ ተሸኪምዎ። እቲ ኣዝዩ ዝጸልኦ ነገር የሱስ ክርስቶስ እንታይ? ሓጢኣት። እቲ ኣዝዩ ዝጸልኦ ነገር ከኣ ናይ ሓደ ሰብ እኮ ኣይኮነን። ናይ ኩሉ ሰብ ጀነሬሽን፣ ትውልድታት ዝሓለፈስ እንታይ ገይርዎ? ኣብ ርእሱ ሲ ተሰኪምዎ። እንታይ ኣገዲድዎ ከምኡ ክገብር? ፍቕሪ። ፍቕሪ። እዚ ብጣዕሚ እዩ ዝገርመኒ። ኣዝዩ ዝጸልኦ ነገር ሲ ኣብ ርእሱ እንታይ ገይርዎ? ተሸኪምዎ። ካልኣይ ቆሮንቶስ ምዕራፍ 5 ከምኡ እዩ ዝብለና ምሽ? ኣብ ክንዳና ኮይኑስ እንታይ ገይርዎ? ተሸኪምዎ። እቲ ሓጢኣት ብምሉኡስ ተሸኪምዎ። ኣንቶይ ኣልጋነሽ ትሓተና ነይራ። እንታይ ኢሉ? ኣዝዩ ስለ ሓጢኣት ብሰብኣዊነቱ ስለ ዘፈንፈኖስ እዛ ጽዋእ እዚኣ ካባይ ትሕለፍ። ሓጢኣትሲ ፈንፊንዎ በቃ። ካብ ትውልዲ ናብ ትውልዲ ዝመጽእ ሓጢኣትሲ ኣብ ርእሱ ተሸኪምዎ። እታ ሓምሸይቲ ድማ ኣብ መስቀል፣ እታ ራብዐይቲ ዶ ክብላ፣ ኣብ መስቀል ዝገበራ። ኣብ መስቀል ክስቀል ከሎ፣ ገበነኛ ዘይኮነ ሰብ፣ እታ መስቀል ምስቃል፣ ምናልባት ሰብ ብዝተፈላለየ መገዲ ይመውት ምሽ? እታ መስቀል ምስቃል እንታይ እያ ነይራ ናይ ሮማውያን? እንታይ ዝገበሩ መስቀል ዝስቀሉ ነይሮም? ዓመፀኛታት፣ እንታይ? ርጉማት ዝበሃሉ። ርጉም ድዩ የሱስ ክርስቶስ? ማቴዎስ 11 ቁፅሪ 28 29 እንታይ ይብለና? የሱስ ክርስቶስ ብልቡ እንታይ እዩ? ትሑት፣ ሕያዋይ ክነሱስ እንታይ ተባሂሉ? ርጉም ተባሂሉ ሳበይ ኣትዩ ኣብ መስቀል ሰቒሎሞ። እቲ ኣዝዩ ክፉእ ዘበለ ነገር እንታይ? ኣብ መስቀል ተሰቒሉ። ኣብ መስቀል ክስቀል ከሎ ዘገርመኒ ሓጢኣት ተሸኪሙ ብዙሕ ዓይነት ቁጥዓታት ናይ ኣምላኽ ኣብ መጽሓፍ ቅዱስ ኣሎ። ፓስተር ብዙሕ ግዜ ዝደግማ እዚኣ እንታይ ኢሉና? ሙሉእ ቁጥዓ ናይ ኣምላኽ ኢሳያስ ምዕራፍ 59 ቁፅሪ 11 እንታይ ዝብለና? ክሕምሽሾ እንታይ ገበረ? ፈተወ። እቲ ኣዝዩ ሙሉእ ፉል ሜጀር ናይ እግዚኣብሔር እንታይ? ኣብኡ ሙሉእ ቁጥዓ ናይ ኣምላኽ ወይ ከዓ ፍርዲ ናይ ኣምላኽ ኣበይ ኣሕሊፉ? ኣብ የሱስ ክርስቶስ። እዚ ኩሉ ክቕበል ከሎ እንታይ ገዲድዎ? ፍቕሪ ናይ መን? ናተይን ናታትኩምን። ንዓና እንታይ ክገብረና? ከድሕነና። መዝሙር 22 ክንሪኣ ከለና እንታይ ትብል? ኤሎሄ፣ ኤሎሄ፣ ላማ እንታይ ማለት እያ? እስኪ ንምንታይ ሓደግካኒ? ካብ ዘለኣለም ንዘለኣለም ምስ እግዚኣብሔር ኣብ ተፈላልዮም ዘይፈልጡ ኣብታ ሓጢኣት ኣብ መስቀል ግን እንታይ ገይርዎ እግዚኣብሔር? እንታይ ገይርዎ እግዚኣብሔር ኣቦ? ኣቦ እንታይ ገይርዎ? ገጹስ እንታይ ገይሩ እዩ ዝብለና? ኣዚሩሉ። ንምንታይ ይመስለኩም? እግዚኣብሔር ኣቦ ምስ ሓጢኣት ሕብረት የብሉ። ሕብረት ክገብር ስለ ዘይደሊ፣ እንደገና የሱስ ክርስቶስ ድማ ናይ ኩሉ ሰብ ሓጢኣት ተሸኪሙ ስለ ዘሎ፣ ንጹህ ነይሩ። ሓጢኣት ምስ ተሸከመ ግን እንታይ ገይሩ? ኣዚሩሉ። ተፈላልዮም ዘይፈልጡ። ኢማጂን፣ ስጋዕ ክንደይ ፍቕሩ ገሊጹልና ማለት እዩ። በዚ የሱስ ክርስቶስ እዚ ፍቕሪ እዚ ገሊጹልና። ሓሙሽተ ነጥብታት ርኢና ምሽ? ኦኬ። ሕጂ ከምቲ ኣነ ዘፍቀርኩኹም ክብል ከሎ፣ ከምቲ ኣነ እዚ ነገር እዚ ዝገበርኩልኩም፣ እዚ ኩሉ ሓሙሽተ ነጥብታት እንታይ እንታይ ኢልና ኣለና? ካብ ሰማያ ሰማያት ናብ ምንታይ ወሪዱ? ናብ ምድሪ ሓደ። ካልኣይ ድማ ስጋ ለቢሱ። ሳልሳይ ኣብዚ ምድሪ እዚ 33 ዓመትን ፈረቓን ጠምዩ፣ ጸሚኡ፣ ብዙሕ መከራ ተቓዊሞሞ፣ ጸሪፎሞ፣ እንታይ ገይሮሞ? ደሓር መዝሙር 22 ከንብባ እየ። እሳ ከንብባ ከሎ ኩሉ ግዜ ሕነቕነቕ ስለ ዝብል ይቕረታ ክትገብሩለይ ኢኹም። ብጣዕሚ እያ ተገርመኒ። መዝሙር 22 ከንብባ ከለኹ ግርም እያ ትብለኒ። እንታይ ገይሩ? ምእንታና ኢሉሲ እዚ ኩሉ ረኺብዎ ማለት እዩ። እታ ራብዐይቲ ነጥቢ እንታይ ኢልና ኣለና? ኣብ መስቀል ተሰቒሉ። ናይ ኩሉ ሓጢኣት ተሰኪሙ መስቀል። እታ ሓምሸይቲ ድማ ቁጥዓ ኣምላኽ ሙሉእ ብሙሉእ ወሪድዎ፣ እንደገና ድማ እግዚኣብሔር ተፈልይዎ ዘይፈልጥ፣ ኣብታ ግዜ እቲኣ እንታይ ገይርዎ? ሓጢኣት ስለ ዝተሸከመ፣ እዚ ገጹሲ እንታይ ገይሩልና ዝብለና? ኣዚሩ። ርኢኹም? እዚ ፍቕሪ እዚ። በዚ ፍቕሪ እዚ ኣፍቂረኩም እየ ኣነ። ሕጂ ንስኻትኩም ድማ እንታይ ግበሩ? ነንሓድሕድኩም ርኢኹማ? ሕጂ ንኣመንቲ ከነፍቅር ከለና ዘለና ደረጃ ናይ ፍቕሪ ኣበይ እዩ? ናይ የሱስ ክርስቶስ ዘፍቀረና ፍቕሪ ይልካዕ ማለት እዩ። ማዕረ ከይንሪኦ ናይ የሱስ ክርስቶስ ፍቕሪ ይድገም ድዩ? ብፍጹምነት ኣይድገምን እዩ። ንምንታይ መስለኩም? እሱ ኣምላኽ እንታይ ኮይኑ? ኣምላኽ ካብ ዘለኣለም ንዘለኣለም እንታይ ኮይኑ? ሓደ መዓልቲ ሰብ ኮይኑ። ኣነ ንስኻትኩምን ኣምላኽ ክንከውን ንኽእል ኢና? ንኽእል ኢና። ስለዚ ብማዕረ እቲ ፍቕሪ ከነወዳድሮ ኣይንኽእልን ኢና። ብምንታይ ኢና ነወዳድሮ መስለኩም? ንሓውና ንሓፍትና እንታይ ብምግባር? መስዋእቲ ብምዃን። ሓወይ ካባይ እንታይ ይገብር? ይበልጽ። ሓፍተይ ካባይ እንታይ ትገብር? ትበልጽ። መስዋእቲ ብምዃን ኢና ናይ የሱስ ክርስቶስ ፍቕሪ ንደግሞ ማለት እዩ። ኦኬ፣ ሕጂ፣ ገላትያ ንዕናይ። ገላትያ ምዕራፍ 6 ቁጽሪ 10። ገጽ 208 ኣብ ሓድሽ ኪዳን ኣሎ። እንታይ ትብል? እምበኣርሲ፣ ረኺብኩም ኣለኹም? ሓራይ። እምበኣርሲ፣ ግዜ ከሎና፣ ሕጂ ሓዙ እዚኣ። ንኹሉ ሰብ፣ ሓቀይ? ድሓር ግን ረኣይዋ። እንታይ ኢላ እስኪ? ብሓደ ምናዳ ግና ነቶም ኣመንቲ ስድራ ቤት እንታይ ንግበር? ሰናይ ንግበር። ንኹሉ ሰብ እንታይ ንግበር? ሰናይ ንግበር። ግን ድሓር ግን ላዕሊ ልዒላ ዶ? ምናዳ። ምናዳ ንመን? ንስድራ ቤት ኣመንቲ። ሰናይ ንገብረሉ ንስድራ ቤት ኣመንቲ እንታይ ማለት እዩ? ርኢኹም? ፍልልይ እቲ ሓድሽ ትእዛዝ መፅያ ዶ ኣይመፀትን? መፅያ። ንኣመንቲ ክኸውን ከሎ ደረጃና ከምቲ የሱስ ክርስቶስ ዘፍቀረና ኢና ነፍቅሮም ማለት እዩ። ብክርስቶስ ንዝኣምኑ ምናዳ እንታይ ማለት እዩ? መን ኣሎ? ዝበለፀ ማለት ድዩ? ስፔሻል ከዓ ኢልና ሓደ እንግሊሽ ኣምልኾ በዚ። ስፔሻል። ሪኢኹም? ስፔሻል። ሓቀይ? ስፔሻል። ብፍሉይ ነገር እንታይ ምግባር? ምፍቃር። ፍሉይ ነገር። ሕጂ እቲ ናይ ፍቕሪ ደረጃና እንታይ ማለት እዩ? ንኣመንቲ ክኸውን ከሎ ፍልይ ብዝበለ ነገር ኢና ንፋቐር ማለት እዩ። ሪኢኹማ? ኣብ ንሕድሕድና ዘሎ ፍቕሪ ክነድድ ኣለዎ ማለት እዩ። ኦኬ። ንስኻልእ ሰብ ከ ሰናይ ትግበሩ ኢልና ዶ? ንኹሉ ሰብ። ንዘይኣመንቲ ሕጂ ኸይድና፣ ኣሃ፣ ንኣመንቲ ጥራይ ኢና ነፍቅር ክንብል ንኽእል ዲና? ኣይንብልን ኢና። ፍቕሪ ኣብ ክንደይ ይኽፈል? ኣብ ክልተ። እቲ ሓደ እንታይ እዩ? እግዚኣብሔር ኣምላኽካ፣ ዘዳግም 6:4 እንታይ እዩ ዝብል? ብምሉእ፣ ኣጆኹም። ኣፍቅሮ። ብኹለንተናኻ ማለት እዩ። ኣፍቅሮ። እታ ካልኣይቲ ትእዛዝ ከ? ንብጻይካ ከም ነፍስኻ ኣፍቅሮ። ማቴዎስ 22 እንታይ ገይርዋ የሱስ ክርስቶስ? ደጊምዋ ብሓድሽ ኪዳን። ሕጂ ኣፍቅሮ ክብል ብጻይካ መን እዩ? ዓርከይ፣ ዓርከይ ገለ፣ ዓርከይ ገለ ድዩ ብጻይ? መን እዩ? ዝፈልጠኒ ሰብ? ኩሉ ሰብ። ብጻይካ ክብል ከሎ ንመን እዩ ዝገልጽ ዘሎ? ንኹሉ ሰብ። ንኣመንቲ ግና ፍሉይ ፍቕሪ ክንገብር ተጸዊዕና ኢና። ሃሌሉያ። ሕጂ ፍቕሪ ድማ ሕጂ ቃል ብቓላ ክንገልጻ ኢና። እንታይ ማለት እዩ ፍቕሪ? መን ኣሎ ዝገልጸኒ? ፈላስፋታት፣ ተመራመርቲ፣ ጸሓፍቲ ብዛዕባ ፍቕሪ ሲ ነዊሕ ጽሒፎም። ሽሞም እንተዝዝርዝሮም ሲ ምገረመ። ኦዴስ በሉ፣ ሼክስፒር በሉ፣ ብዛዕባ ፍቕሪ ብዙሕ እዮም ጽሒፎም። ዝገርመኩም ግን፣ እቲ ሓቀኛ ፍቕሪ ክረኽብዋ ግን እንታይ ኣይከኣሉን? ኣይከኣሉን። ንምንታይ ይመስለኩም? እቲ ሓቀኛ ፍቕሪ ኣበይ እያ ዘላ? ሃሌሉያ። የሱስ ክርስቶስ ተዘይፈሊጥካዮ ሓቀኛ ፍቕሪ ክትረኽቦ ትኽእል ዲኻ? ኣይትኽእልን ኢኻ። ስነ ጽሑፋት ተደርደርካ፣ ዝተፈላለየ ጽሑፋት ተንበብካ፣ ናይ የሱስ ክርስቶስ ፍቕሪ ፍልይቲ እያ። ስለዚ ንየሱስ ክርስቶስ ክትኣምን ኣለካ፣ እታ ፍቕሪ ክትርድአካ። ሮሜ 5:5 እንታይ ኢሉ? ብመንፈስ ቅዱስ ፍቕሪ ኣበይ? ኣብ ኣመንቲ እንታይ ገይርዎ? ኣፍሰሶ። ከፍስሶ ዝኸኣለ መዓስ እዩ? ብየሱስ ክርስቶስ እንታይ ምስ ገበርና? ምስ ኣመንና። እምበኣርሲ፣ ብእምነት ካብ ጸደቕና፣ ምሽ? መንፈስ ቅዱስ እንታይ ገይርዎ? ኣፍሲስዎ። ሕጂ ክትፈስስ ትኽእል እታ ፍቕሪ መዓስ እያ? ኣመንቲ ምስ ንኸውን እዩ። እታ ሓቀኛ ፍቕሪ ኣበይ እያ ዘላ ማለት እዩ? ኣብ ኣመንቲ። ዓለም እንተ ተመራመረት እታ ሓቀኛ ፍቕሪ ክትረኽባ ትኽእል እያ? ኣይትኽእልን እያ። ጎደሎ ኣለዋ እታ ሓቀኛ ፍቕሪ። ሕጂ ፍቕሪ ብምንታይ ክንከፍላ ኢና? በቲ ሓድሽ ኪዳን። እተን ቃላት ኣየውፅአን እጆኹም። ግሪኽ ገለ ኢለ ይዛረብ እጆኹም ከምኡ ትብሉ። እተን ኣብ ሓድሽ ኪዳን ሓሳባት ጥራይ ይዛረበኩም። ፍቕሪ ንምንታይ ትኽፈል? ኣብ ኣርባዕተ። ሓንቲ እንታይ እያ? ቤተሰባዊ ፍቕሪ። ኣነ ኣዝማደይ እንታይ ይገብር? የፍቅሮ። ሓቀይ? ኣዝማደይ ስጋይ ዝኾኑ ማለት እዩ። ብሓረግ ስጋ ንዛመድ ሰባት እንታይ ገብሮም? የፍቅሮም። እዚ እንታይ ይበሃል? ቤተሰባዊ ፍቕሪ ይበሃል። እታ ካልኣይቲ ፍቕሪ እንታይ እያ? ዕርክነታዊ ፍቕሪ። ዓርኪ ኣለኩም ዶ ብዙሓት? ወይ የብልኩምን መስለኒ። ነማንጮ ጻት ዘሎ። ሕጂ ኣዕሩኽትና እንታይ ንገብሮም? ነፍቅሮም። ብጻይና፣ ብስጋ ኣዛመዱና ድዮም ኣዕሩኽትና? ኣይዛመዱናን እዮም። እንዲያውም እስከ ምሳሌ ንርናይ ምዕራፍ 17፣ መጽሓፍ ምሳሌ ምዕራፍ 17። ኣብ ገጽ 669 ኣብ ብሉይ ኪዳን ኣላ ማለት እዩ። ቁጽሪ 17 ኣንብብዋ። ምዕራፍ 17 ቁጽሪ 17 ቀላል እያ ንምሓዛ። እንታይ ትብል? ፈታዊ ንኹሉ ግዜ እንታይ ይገብር? የፍቅር። ደሓር ሓዊ ድማ ንጸገማ ይውለድ። ጸገማ ዘብርሀለይ መን እዩ? ጸገም ማለት ድዩ? ንጸገም እንታይ ይገብር? ይውለድ። ፈታዊ ግን ዓርኪ ማለት እዩ። ዝፈትወካ፣ ትፋተዎ ሰብሲ፣ ንምንታይ? ንኹሉ ግዜ እንታይ ይገብር? የፍቅር። ግዜ ኣለዎ ድዩ ዘየፍቅር ፈታዊ? የብሉን ኢልና ንጉስ ሰሎሞን። ግን ቤተሰባዊ ፍቕሪ እታ ቀዳመይቲ፣ እታ ካልኣይቲ ዕርክነታዊ ፍቕሪ። ብዕርክነት፣ ብብጻይነት ትፋቐሮ ፍቕሪ። እታ ሳልሰይቲ ድማ ፍቕሪ እንታይ ትኽፈል? ሰብኣይን ሰበይትን ወይ ድማ ሕጂ እውን ሓንቲ እንግሊዝኛ ጥብ ከብለኩም፣ ሮማንቲክ ንብላ። እንታይ እታ ሮማንቲክ እንድዒ ብትግርኛ? ሳይ ሰብኣይን ሰበይትን ፍቕሪ ዝግበር። እንታይ እዚ ስጋዊ ርክባት ገለ ዘለዎ ማለት እዩ፣ ደሓን ኣውያቶ። ሕጂ እንታይ ንሱ ድማ ሳልሳይ ፍቕሪ። እታ ራብዐይቲ ፍቕሪ እንታይ? ደሓን፣ እታ ግሪኽ ክንገድፋ ኢና። ኣምላኻዊ ፍቕሪ፣ መለኮታዊ ፍቕሪ። እዘን ሰለስተ ዝሓለፋ ፍቕሪ ጽቡቓት ድየን ኣይኮናን? ጽቡቓት እየን። ቤተሰብካ ምፍቃር፣ ዋ፣ ደስ ዝብል። ኣዕሩኽ ምፍቓር፣ ደስ ዝብል። ምሽ? እታ ሳልሰይቲ ኸ? እቲ ኣብ ሰብኣይን ሰበይትን ፍቕሪ ጽቡቕ እዩ። እታ ራብዐይቲ ግን እንታይ እያ? ፍልይ ዝበለት እያ። ንሳ ኣበይ እያ ትርከብ መስለኩም? ካብ ኣምላኽ እያ ትመጽእ። እታ ፍቕሪ እቲኣ እንታይ እያ? መለኮታዊ ፍቕሪ እያ። ሕጂ እታ መለኮታዊ ፍቕሪ ክንፋቐር እዩ ዝደልየና ብኣመንቲ። በታ መለኮታዊ ፍቕሪ፣ እታ መለኮታዊ ፍቕሪ ባዕልና ነምጽኣ ዲና? የሱስ ክርስቶስ ምስ ኣመንና፣ ዓንተወይ እንታይ ኢለኩም? ሮሜ 5:5፣ መንፈስ ቅዱስ እታ ፍቕሪ ኣበይ ይገብራ? ኣብታ ልብና የፍስሳ። ስለዚ እዛ መለኮታዊ ፍቕሪ ባዕልና ነምጽኣ ፍቕሪ ኣይኮነትን። ካብ ምንታይ ኢና ንቕበላ? ካብ ኣምላኽ። ኣብ ኣምላኽ ዘየለ እዛ መለኮታዊ ፍቕሪ ክረኽባ ኣይክእልን እዩ። ስለዚ እዚኣ ሂብና እዩ። ሂብና ድዩ ሃበና? ኤፌሶን ምዕራፍ 4 ቁጽሪ 3ን 4ን እንታይ እዩ ዝብል? ብኹሉ መንፈሳዊ በረኸት ዘበለ እንታይ ገይሩና? ባሪኹና። እቲ ፍቕሪ ኣበይ ኣሎ? ኣብ ውሽጥና ኣሎ። ሕጂ ፍቕሪ ይኣምጸልና እግዚኣብሔር ኣይኮናን ንብል። ኦረዲ እንታይ ገይሩና እዩ? ሂቡና እዩ። ነቲ ፍቕሪ ሂብና ዘሎስ እንታይ ግበሮ? ግለጾ ኢና ንብል ማለት እዩ። ነቲ ፈሲሱ ዘሎ ውሽጥናስ እንታይ ግበሮ? ግለጾ። እዛ ክረዲት ካርድ ኣላትኩም ዶ መብዛሕትኦም? እዛ ናይ ባንክ ካርድ። ኣነ TCF እያ ዘላትኒ። TCF ኣላትኩም? እሺ። የብልናን ኢሎም ገሊኦም ሪኣ። ደሓን ዌልስ ፋርጎ። ደሓን US ባንክ። ዋ፣ ስቕ ስቕ ኢልኩም። ሕጂ ኣብታ ካርድ እቲኣ መጀመርያ ክሰዱልካ ከለዉ እንታይ ይገብሩ? እንታይ ይገብሩ? ቅድሚ ምባልካ እንታይ ይገብሩ? ኣብታ ድሕሪት ዘላ እታ ወረቐትሲ የጥፍዋ። ደሓር እንታይ ግበራ ኣብሉኻ? ኣክቲቬት። ኣክቲቬት ግበራ። ኣክቲቬት እንተዘይጌርካ ገንዘብካ ትረኽቦ ዲኻ? እቲ ገንዘብ እኮ ኣሎ ኣብታ ካርድ። ኣክቲቬት ግን ኣይኮነትን። ሕጂ ኣክቲቬት እንተዘይጌርካ እቲ ገንዘብካ ውጽእ ድዩ? ኣይወጽእን እዩ። እታ ፍቕሪ ውሽጥና ኣላ። ኣክቲቬት እንተዘይኮይና ትግለጽ ድያ? ኣይትግለጽን እያ። ተዳፊና እንታይ ትኸውን? ትተርፍ ማለት እዩ። ሕጂ ኣክቲቬት ዝገብራ መን እዩ? ኣነን ንስኻትኩምን። እንታይ ብምግባር? ሮሜ 12:1ን 2ን እንታይ ይብለና? ኩለንተናና ንመንፈስ ቅዱስ ኢድና ብምሃብ ወይ ከዓ ምርኮ ናይ መንፈስ ቅዱስ ብምዃን። እቲ ካልኣይ ድማ ንስጋኹምሲ እንታይ ኢሉ? ሮሜ 12 እና ንፈልጣ ኢና። ህያውን ቅዱስን ባህ ዘብልን መስዋእቲ ጌርኩም። መስዋእቲ ክብል ከሎ ህያው ዝበላ ንምንታይ ይመስለኩም? እግዚኣብሔር ኣብ ብሉይ ኪዳን ዝሞተ እንስሳ ይብል ነይሩ ምሽ? ኣብ ሓድሽ ኪዳን ከ እንታይ ይደሊ? ህያው፣ ዘይሞተ። ዘይሞተ መን እዩ? ኣነን ንስኹም። ብህይወት ከለናሲ እንታይ ክንገብር? መስዋእቲ ከነቕርባ እዛ ህይወትና ደልዩ። ሓደ ስጋና። እታ ካልኣይቲ ኸ? ብኣእምሮ ብሓሳብኩም፣ ኣጆኹም ናባኹም ተለወጡ እምበር። ብሓሳብና እንታይ ክኸውን ደልየና? ክልወጥ። እታ ተለወጡ ትብል ሓንሳእ ትፍጸም ኣይኮነትን። ቀጻሊ ስጋዕ ንመውት እናተለወጠት ትኸይድ እያ። ብምንታይ ይልወጥ? ብቓል ኣምላኽ። ካልኣይ ከ? ብመንፈስ ቅዱስ ብምሕጻብ እንታይ ንገብር? ንልወጥ። እታ ሳልሰይቲ ኸ? ነዚ ዓለም እዚ ኣይትምሰልዋ። ኣይትምሰልዋ ማለት ሕጂ ተመሳሲልኩም ንበሩ ማለት ድዩ? ማለት ድያ? ኮምፕሮማይዝ ግበሩ ማለት ድያ? ዋይ፣ ምሉቕ ኢላ ኸኣ እዛ እንግሊዝኛ ሕጂ። ኮምፕሮማይዝ ግበሩ ማለት ድያ? ተመሳሰሉ ዘየለ። ተመሳሲልኩም ምንባር ማለት ድያ? ከስሕቐኩም ከኣ እንዳሰሓቕኩ ኢለ። ሕጂ ተመሳሲልኩም ንበሩ ኣይኮነን። ንዓለም እንታይ ትግበርዋ? ኣይትምሰልዋ ማለት ካብ ዓለም ወጺኹም ደብሪ ኺዱ ማለት ድዩ? ማለት ኢኹም ኩሉ ገዲፍና ንደብሪ እንተኸይድና እንታይ ይጎድለና? ወንጌል ኣበይ ኮይና ንሰብኮ? ኣበይ ኮይና ክንነግሮ? ኣብቲ ደብሪ ይመጹና ድዮም? ማቴዎስ 28 እንታይ ይብለና? ኪዱ እንታይ ግበሩ? ሃሌሉያ። ኣብ ደብሪ ኮይና እንታይ ክንገብር ኣይንኽእል ኢና? ክንሰብኽ ኣይንኽእል ኢና። ስለዚ እንታይ እየ ክብለኩም ደሊ? እታ ፍቕሪ እቲኣ ተገሊጻ ፈሲሳ። ሽግር ዘላ ምንታይ እያ? ኣብ ምግላጽ። እታ ምግላጽ ኣበይ እያ ትውሰን? ኣብቲ ሰብ እያ ትውሰን፣ ኣብቲ ፍቓድ ናይ ሰብ እያ። ሕጂ ንሓድሕድኩም ክትፋቐሩ እንታይ ገብር? ሓድሽ ትእዛዝ ህበኩም ኣሎ ክብል ከሎ፣ ኣብቲ ብሉይ ኪዳን ዘይነበረ፣ ኣነ ኣምላኽ ስለ ዝኾንኩ፣ ፍጹም ኣምላኽ ስለ ዝኾንኩ፣ ትእዛዝ ዝህብ መን እዩ? ኣምላኽ እዩ። ኣነ ድማ ፍጹም ኣምላኽ፣ ፍጹም ሰብ ስለ ዝኾንኩ፣ እንታይ ህበኩም ኣለኹ ሕጂ? ትእዛዝ ህበኩም ኣለኹ። እንታይ ክትገብሩ? ክትፋቐሩ። ደረጃ ናይቲ ፍቕሪ ብመን ንልክዖ? ከምቲ ኣነ ዘፍቀርኩኹም። እስኪ ግብረ ሃዋርያት ምዕራፍ 20 ቁጽሪ 28 እንደሆነ፣ ግብረ ሃዋርያት ምዕራፍ 20 ቁጽሪ 28። ረኺብኩም ኣለኹም? ኣብ ገጽ 152 ሓድሽ ኪዳን። እንታይ ትብል? ከንብባ ዶ? ረኺብኩማ? ኣረ። ስለዚ ንርእስኹምን፣ ሕጂ እስከ ንዕነ፣ እንታይ ኢላ? ነታ፣ እንታይ? ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ቀጽልዋ። ሕጂ ብገዛእ እንታይ? ደሙ። ንማሕበሩ ኢሉ የሱስ ክርስቶስ ክዕድጋ ከሎስ ብምንታይ ዕዲግዋ? ብገዛእ ደሙ። ኣነ ንስኻትኩምን ኣብ ድኳን ክንከይድ ከለና ብምንታይ ንዕድግ? እንታይ ኢና ንዕድግ? ዝተፈላለየ፣ ምሽ? ሓቀይ? ዝተፈላለየ ንብረት ንዕድግ፣ ሓቀይ? እግዚኣብሔር ኣምላኽ ብሩር እዩ ከፊሉልና ንዓና። እግዚኣብሔር ኣቦ መን እዩ ከፊሉልና? ሓደ ወዱ። ሕጂ ናይ እግዚኣብሔር ኣብቲ ናይ ድሕነት ተሪኢኹሞ ናይ ፍቕሪ ናውዳእ ከይስሕባ እታ ነጥቢ ከይወፅእ ደልየ እምበር፣ ስላሴ እዮም ድሕነት ፈጺሞሞ። ንሕና ዝገበርናዮ ሓደ የለን። እግዚኣብሔር ኣብ ብምንታይ ገሊጹልና ፍቕሩ? ንወዱ እንታይ ገይርዎ? ነቲ ወዱ ጥራይ ኣይኮነትን፣ ነቲ ሓደ ወዱ ካብ ሰማይስ ናበይ ልኢኽዎ? ናብ ምድሪ። ዮሃንስ ምዕራፍ 3 ቁጽሪ 16። ምሽ ኩላና ንፈልጣ ጥቕሲ። እንታይ እያ ትብል እሳ? ኣምላኽ በቲ ሓደ ወዱ ዝኣመነ ዘበለ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ። ፍቕሩ ገሊጹልና ማለት እዩ። የሱስ ክርስቶስ ፍቕሩ ድማ ንማሕበሩ ብምንታይ ገሊጽዋ? ደሙ እንታይ ብምግባር? ምፍሳስ። እቲ ደም እቲ እንታይ እዩ? ንጹህ ደም፣ ሓጢኣት ዘይብሉ ደም። ንጹህ ደም እንታይ ገይርዎ? ኣፍሲስዎ። ንማሕበር እንታይ ገይሩ? ኣብኡ ዓዲግዋ። መንፈስ ቅዱስ ድማ እንታይ፣ ብምንታይ ተገሊጹ ፍቕሩ? እንታይ ተገሊጹ? ኣብ ድሕነት እየ ዝዛረብ ዘለኹ። የሱስ ክርስቶስ ንሰማይ ምስ ዓረገ፣ እግዚኣብሔር ኣቦን እግዚኣብሔር መንፈስ ቅዱስ እንታይ ገይሮሞ? እግዚኣብሔር ወልድን ንመንፈስ ቅዱስ ናብ መሬት እንታይ ገይሮሞ? ልኢኾሞ። ምስ ለኣኽዎ፣ ቤተ ክርስቲያን መዓስ ተወሊዳ? ግብረ ሃዋርያት ምዕራፍ 2። ክትውለድ ከላ እንታይ ኮይኑ? መንፈስ ቅዱስ ኣበይ ሓሪፉ? ብልሳን ተመቓቐለ ሓዊ ኣበይ? እቶም ሃዋርያት። ክዓርፍ ከሎ እንታይ ገይሩሎም? ፍቕሪ ኣፍሲሱሎም ዶ የፍሰሰሎም? ኦኬ። መንፈስ ቅዱስ ሕጂ ምሳና ኣሎ ዶ የለን? ኣብ ውሽጥና ኣሎ። ፍቕሩ ገሊጽልና ዶ ይገለጸልና? መንፈስ ቅዱስ እንታይ ገብረና? ናብ ኩሉ ሓቂ ዘበለ እንታይ ገብረኩም እዩ? ክመርሐኩም እዩ። ደገፍ ተደሊና ናብ መን ንኸይድ? ናብ መንፈስ ቅዱስ። ሓይሊ ተደሊና ናበይ ንኸይድ? ናብ መንፈስ ቅዱስ። መንፈስ ቅዱስ ሓይሊ ኣይኮነን። እንታይ ግን ዝገብር? ሓይሊ ይህብ። ሓይሊ ግን ኣይኮነን። ሓይሊ ኣይኮነን መንፈስ ቅዱስ። እንታይ ግን? ሓይሊ ይህብ ማለት እዩ። መንፈስ ቅዱስ እንታይ? ኣምላኽ። ኣምላኽ ክነሱሲ ኣበይ ክዓርፍ ደልዩ? ኣባይን ኣባኻትኩም። እዚ ስጋናሲ ዋ፣ ኣብ ቤተ መቕደስ እኮ ኣብቲ ቅድስተ ቅዱሳን ብሉይ ኪዳን ክኣትዉ ከለዉ እኮ ሓንሳእ መን ጥራይ ዝኣቱ? ሊቀ ካህን። ክንደይ ሳዕ? ሓንሳእ። ኣብ ክንደይ? ኣብ ዓመት። ኣብኡ ኣቱ ነይሩ ማለት እዩ። ክኣቱ ከሎ፣ I don't know፣ እታ መጽሓፍ ቅዱስ ግን እንታይ እዩ ዝበሃል? እግሩ ተኣሲሩ ይኣቱ። ኣብ መጽሓፍ ቅዱስ ኣላን የላን ኣየረጋገጽኩዋን። ግን እንታይ እያ? እግሩ ተኣሲሩ ከም ዝኣቱ። ክኣቱ ከሎ ክመውት ይኽእል ዶ ኣይክእልን? ኣብኡ ክቐዝፎ ከሎ እግዚኣብሔር ኣይክእልን። የስ፣ ክቐዝፎ እንታይ ይኽእል እዩ? ይኽእል እዩ። ሓቀይ? ሕጂ ኣትዩሲ ህላውነቱ ከማንሲ የጠራጥር ነይሩ። እሞ ኸዓ ሓደ እዩ። ንመን ይመስለኩም እዚ ኸ? ካብ እስራኤል ዝተወልደ ኸኣ ክኸውን ኣለዎ። ካብ ኣህዛብ ክኸውን ክኣቱ ይኽእል ድዩ? ኣይክእልን እዩ። ሓደ። ኣብ ሓድሽ ኪዳን ግን የሱስ ክርስቶስ ቀይርዎ ዶ ኣይቀየሮ? እስከ ራእይ ንዑናይ ምዕራፍ 5። ራእይ ምዕራፍ 5። ምዕራፍ 5 ገጽ 271 ኣብ ሓድሽ ኪዳን ኣሎ። ቁጽሪ 9ን 10ን። ረኺብኩም ኣለኹም? ንሳቶም ከኣ ተሓሪድካስ፣ እታ ቃል እቲኣ ክትብርትዕ። እንታይ ጌርካ? ተሓሪድካስ መን? ብደምካ ካብ ብዘሎ እንታይ? ዓሌታት ሓደ፣ ቋንቋታት ክልተ፣ ህዝብን ሰለስተ፣ ኣህዛብን ኣርባዕተ፣ ንኣምላኽ ዝኾኑ ሰባት እንታይ ጌርካ? ዓዲግካሉ ኢኻ። መላእኽቲ ኢሉ ድዩ? እንታይ ጌርካ? ሰባት እንታይ ጌርካ? ዓዲግካሉ ኢኻ። ብመን? ብደም የሱስ ክርስቶስ። ደሓርከ? ንኣምላኽና ዝኾኑ መንግስትን ካህናትን እንታይ ጌርካዮም? ገቢርካዮም። ስለዚ ርኢኹማ፣ ካብ ኩሉ ዓሌት፣ ካብ ኣህዛብ፣ ቀዳማይ ቆሮንቶስ ምዕራፍ 10 ቁጽሪ 32 33 እንታይ ይብለና? ደቂ ሰባት ኣብ ክንደይ ይኽፈሉ? ማለት ናይ ሰባት ጠቕላላ፣ ኣህዛብ፣ ኣይሁድ። ሓቀይ? ግን ካብቶም ኣህዛብ ኣይሁድ ድማ ኣብ ሓድሽ ኪዳን ምስጢር ዝነበረት ሓንቲ ነገር ወጺኣ። እንታይ እያ? ማሕበር ኣምላኽ። ቀዳማይ ቆሮንቶስ ምዕራፍ 10 ቁጽሪ 32 እንታይ ዝብለና መስለኩም? ነቶም ግሪኻውያን፣ ደሓርከ ኣይሁዳውያን፣ ሽዑ እንታይ ይብል? ንማሕበር ኣምላኽ። ስለዚ ሰለስተ ነገር ኣሎ ማለት እዩ፣ ምሽ? ሕጂ ነታ ማሕበር ኣምላኽ ክዕድጋ ከሎ እንታይ ገይሩ? ብደም የሱስ ክርስቶስ እዩ ዓዲግዋ። ሕጂ እታ ፍቕሩ ከምዚ እንተ ደኣ ኮይና፣ ኣነ ንስኻትኩም ደኣ እንታይ እዩ ዘሸግረና ንኽንፋቐር? እንታይ የሸግረና? መቸም ሙሉእ ንፋቐር ኢና ዝብለኒ ሰብ እንተሎ ብጣዕሚ ጎይታ ኣዝዩ ኣዝዩ ይባርኮ። እንታይ የሸግረና መስለኩም? መን ኣሎ ዝምልሰለይ? እንታይ የሸግረና? እንታይ የሰናኽለና ኣሎ? ከይግለጽ ፍቕርና። ወይ እተን ሰለስተ ረሲዕኩመን። ዋ ዓለም ንዑ ምባል ስጋ፣ ሰይጣን። እዚኦም ብሓይሊ ዝሰርሑ ዶ ኣብ ህይወትና? ኣይሰርሑን። ኦኬ፣ ሕጂ ነሸንፈሉ መገዲ ክነግረኩም። ንዓለም ብምንታይ ነሸንፋ? ቀዳማይ ዮሃንስ ምዕራፍ 5 ቁጽሪ 4 እንታይ ይብለና? ንዓለም ብምንታይ? ብእምነት። ብእምነት ከም ንስዕራ እንታይ ገይሩና? እምነትና እንታይ ክኸውን ኣሎ ማለት እዩ? ክዓቢ ኣለዎ ማለት እዩ። ንሰይጣን ብምንታይ ንስዕሮ? ሰይጣንን ኣጋንንቱን ጭፍሩ። ሃሌሉያ። ብምንታይ? ብቓል ኣምላኽ። ቃል ኣምላኽ እንታይ ብምግባር? ብምንባብ ጥራይ ድዩ? ብምእማን። ሓደ። ካልኣይከ? ነቲ ቃል ኣምላኽ፣ ሓይሊ ቃል ኣምላኽሲ ስልጣን እንታይ ብምግባር? ብምእዛዝ። ሕጂ የሱስ ክርስቶስ ክዛረብ ከሎ እንታይ ኢልዎም መስለኩም? ኣብታ ልዕል ኢልኩም ዮሃንስ ወንጌል ምዕራፍ 13 ቁጽሪ 33 ከተንብብዋ ከለኹም እንታይ ኢሉ? እቲ ዘፍቅረኒስ እንታይ? ትእዛዛተይ ይሕሉ። ሕጂ ትእዛዝ ምሕላው ኣይኮነን ዝቕድም። መጀመርያ እንታይ እዩ ዝቕድም መስለኩም? ፍቕሪ ክርስቶስ። ሰብ ፍቕሪ ክርስቶስ እንተ ደኣ ሃልይዎ ትእዛዛቱ እንታይ ይገብር እዩ? ይሕሉ እዩ። ሕጂ እቲ ፍቕርና እዩ ትኽክል ክኸውን ዘለዎ ማለት እዩ። ምስ የሱስ ክርስቶስ መጀመርያ ክንፋቐር ኣሎና። እንተፍቂርናዮ ውሽጢ ተኣቲና፣ ኣብ ፍቕሪ ናይ ክርስቶስ ተረዲኡና፣ ፍቕሪ ናይ ክርስቶስ እንተ ደኣ ኣትዩ ውሽጥና ተገሊጹ፣ ትእዛዝ ክንሕሉ ንኽእል ኢና። ምኽንያቱ እታ ፍቕርስ እንታይ ገይራታ ኢልና? ንሕጊ ኩሉ እንታይ ገበረቶ? መደምደምታ ሕጊ እያ። ፍቕሪ እንታይ እያ? መደምደምታ ኩሉ ሕጊ እያ። ሕጊ እንታይ ነይሩ? 613 ኣብ ብሉይ ኪዳን ዝነበረ እንታይ ገይርዎ? ነቲ ኩሉ ጠቕሊሉስ ኣብ ክልተ ናይ ፍቕሪ ሕጊ። ናይ ፍቕሪ ሕጊ ወይ ድማ እንታይ ይበሃል? ናይ ክርስቶስ ሕጊ። ሓድሽ ኪዳን ብምንታይ ኢና ነገልግል? ብፍቕሪ። ሓድሽ ኪዳን ናይ ፍቕሪ ኣገልግሎት እዩ። ሓድሽ ኪዳን ናይ ግበር ኣይትግበር ኣይኮነን። ናይ ምንታይ? ናይ ፍቕሪ ኣገልግሎት። ሕጊ ሃዋርያ ጳውሎስ ኣብ ሮሜ ምዕራፍ 7ን 8ን ክሪኦ ከሎ እንታይ ገይሩ መስለኩም? ሃዋርያ ጳውሎስ ሮሜ 7ን 8ን ክንሪኣ ከለና ዘገርም እዩ። ኣርባዕተ ሕግታት ገሊጹ። ደሓን ኣየንብቦን እየ ግዜ ስለ ዘየለ። እታ ሓንቲ እንታይ እያ? ናይ ሙሴ ሕጊ። እታ ካልኣይቲ እንታይ መስለኩም? ናይ ሞት ሕጊ። እታ ሳልሰይቲ ናይ ሓጢኣት ሕጊ። ሕጊ። ኖ፣ ኖ፣ ናይ ኣእምሮ ሕጊ። እታ ራብዐይቲ ኸ? ናይ ክርስቶስ መንፈስ ህይወት ሕጊ። እታ ናይ ክርስቶስ መንፈስ ህይወት ሕጊ እንታይ እያ? ማቴዎስ ምዕራፍ 22 ዘላ። ንሰብን ንእግዚኣብሔርን ብኹለንተናኻ እንታይ ምግባር? ምግዛእ። ኦኬ፣ ሕጂ እቶም ናይ ቀደም ዝነበሩ ከመይ ኣፍቂሮም ንርኣዮም። ትንቢት ኤርምያስ ምዕራፍ 9 ንህዝቦም ከመይ የፍቅሩ ነይሮም? ነቲ ናቶም ህዝቢ ዝነበረ። ትንቢት ኤርምያስ ምዕራፍ 9 ንርኣዮ። ነቢ ኤርምያስ ኣዝዩ ዘገርም ነቢ እዩ። ካብቶም ኣልቀስቲ ነቢያት ዝበሃል እዩ። እዚ ኤርምያስ ኣይኮንኩን ኢለ። ተልቅስ ተኾንካ። ሕራይ፣ ትንቢት ኤርምያስ ምዕራፍ 9 ንኺድ። እንታይ ይብለና መስለኩም? ኣዝዩ ዘገርመኒ፣ እዞም ነቢያት እዚኦምሲ ጎይታ ኣዝዩ ዝባርኮም። ምዕራፍ 9 እንታይ ይብል? ቁጽሪ 1። ንታሕቲ እሞ ንውረድ፣ ነቶም ተወጊኦም ዝሞቱ ደቂ ጓል ህዝበይ ለይትን መዓልትን እንታይ? ክበክስ። ርእሰይ ዔላ ማይ፣ ኣዒንተይ ድማ ፈልፋሊ ንብዓት ኮይኑ እንተዝኸውንሲ መን ምሃበኒ? ዋው፣ ዋው፣ ዋው። ክሳዕ ክንደይ ንህዝቡ የፍቅር። እንታይ ኢሉ? ለይትን መዓልትን እንታይ ይገብር? ይበኪ። ኣነ ንስኹም ምእንቲ ህዝብና ንበኪ ዲና ከምኡ? ሕቶ ናባኹም እየ ዝገድፋ። ኣነ ፍርዲ የሕልፍን እየ። ናባና ግን ነፍሲ ወከፍና ንሕተት። ለይትን መዓልትን ምእንቲ ህዝብና ንበኪ ዲና? ናባኹም ክገድፋ እየ። ካልኣይ ድማ ርእሰይ እንታይ ኢሉ? ዔላ ማይ። ካልኣይ ድማ ኣዒንተይ ማይ ፈልፋሊ ንብዓት። እቲ ዝነብዖ ዘሎ ውሒድዎሲ እንታይ ካልእ ከምኡ ተዝህሉ መመሊሰ ተዝበኪ ተዝበልጸለይ። በቃ እቲ ብኽያትሲ መመሊሱ ተዝቕጽል ተዝውሕዝ እቲ ብኽያት ቀጻሊ ምእንቲ ህዝበይ። እንታይ ገይሮም እስራኤላውያን? ካብ እግዚኣብሔር ዓልዮም ነይሮም። ሕጂ ንህዝብና ዘናግፎም መን እዩ? ኣነን ንስኻትኩምን ኢና ማለት እዩ። ንህዝብና ከም ዔላ ለይትን መዓልትን እንዳበኸና ናብ እግዚኣብሔር ሓደ ዔላ ማይ በቃ ኣዚና ውሽጥና ሓዚንና እግዚኣብሔር ምሕረት ኣብ ህዝብና ግበር፣ እግዚኣብሔር ምስትውዓል ኣብ ህዝብና ግበር ኢልና ኣብ ቅድሚ እግዚኣብሔር ካህናት ኮይንና ደው ንብል መን ኢና? ኣነን ንስኻትኩምን ኢና። መላእኽቲ ድዮም ከምኡ ዝገብሩ ሕጂ? ኣነን ንስኻትኩምን ኢና። ርኢኹሞም ነቢያት ከመይ ነይሮም? ዳንኤል ድማ ንዑናይ። ትንቢት ዳንኤል ምዕራፍ 9 ድማ ንዑናይ። ዳንኤል ድማ ትንቢት ዳንኤል ምዕራፍ 9 ቁጽሪ 4 ኣንብብዋ። ኖ፣ ካብ ቁጽሪ 3 ክንጅምራ ኢና። ገጽ 869 ኣብ ብሉይ ኪዳን ኣላ። እንታይ ይብለና? ዳንኤል እንታይ ገይሩ? ረኺብኩም ኣለኹም? ኣረ፣ ብማቕን ብሓመኹስትን እናጾምኩ ከኣ ብልማኖን ብምህለላን ገጸይ ናብ እግዚኣብሔር ኣምላኸይ እንታይ ገበርኩ? መለስኩ። እንታይ? ብማቕን ብሓመኹስትን እንታይ እንዳገበርኩ? እንዳጾምኩ። ደሓር ድማ ብልማኖን ብምህለላን እንታይ ገበርኩ? ገጸይ ናብ እግዚኣብሔር ኣምላኸይ እንታይ ገበርኩ? መለስኩ። ንህዝቡ ስጋዕ ክንደይ ይቑርቆር ራእይዎ። ስጋዕ ክንደይ ንህዝቡ እንታይ ይገብር? ይሓዝን። ኣነ ንስኻትኩም ድማ ሕጂ እንታይ ይግበአና ማለት እዩ? ንህዝብና ስጋዕ ከምዚ ክንሓዝን፣ ኣብ ቅድሚ እግዚኣብሔር እንታይ ክንገብር? ክንወድቕ። ሰብ ብተፈጥሮ እንታይ እዩ? ኣብዚ ምድሪ እዚ ክዛረቡ ከለዉ እንታይ ይብልዎ? ናይ ካልእ ሰብ ጌጋ ንምርኣይ ቀሊል እዩ። ጎይታና የሱስ ክርስቶስ ክዛረብ ከሎ እንታይ ኢሉ? ኣብ ዓይንኻ ዘሎ ጉንዲ እንታይ ዘይረኣኻስ ኣብ ዓይኒ ሓውኻ ጉንዲ ዶ ዓቢ በሰር? ሰብ ንርእሱ እንታይ ዝገብራ? ጽቡቕ ከም ዘሎ ዝዛረብ፣ ንኻልእ ሰብ ግን እንታይ ይገብር? ሕማቕ ከም ዘሎ ይዛረብ ማለት እዩ። መብዛሕትኡ ግዜ ሕጂ እንታይ፣ መብዛሕትኡ ግዜ ኣይኮነትን፣ ሓቂ እያ እውን ንሳ። ንጉስ ሰሎሞን እውን ደጊሙ ተዛሪቡ ኣሎ። ሕጂ እንታይ ኢና ክንገብር ማለት እዩ? ከምዚ ይገብሩ ኣለዉ፣ ከምቲ ይገብሩ ኣለዉ ገዲፍና እንታይ ኢና ክንገብር ሕጂ? ኣብ ቅድሚ እግዚኣብሔር ከምዚኣ ተንበርኪኽና እንታይ ንገብር? ንማልድ። ሃሌሉያ። እንታይ ንገብር? ንማልድ። ምእንቲ መን? ምእንቲ ህዝብና። ኣብ ሊብያ፣ ኣብ ግብጺ፣ ኩላና ንሰምዖ ኣለና ምሽ? ግን ፍርዲ ነሕልፍ፣ ንግደፎ፣ ንውጻእ ካብኡ። ከምዚ እዩ ገይሩ፣ እቲ እዩ ገይሩ፣ ንግደፍ። ሕጂ እንታይ ንግበር መስለኩም? ኣብ ቅድሚ እግዚኣብሔር ተንበርኪኽና ምሕረት፣ ጥበብ፣ ምስትውዓል ንህዝብና እንታይ ግበር? ሃብ። ፍቕሪ ክፈስስ፣ ንሓድሕድና እንታይ ክንገብር? ክንተሓቋቆፍ። ንሕድሕድና እንታይ ክንገብር? ክንደናገጽ። ተደናገጽትን እንታይ? ተለዋዋህትን ኮኑ። ናይ ፓስተር ስለ ዝኾነት ኣይትንክፋን እየ። እሱ ክገልጻ ጽቡቅ ገይሩ። ተለዋዋህቲ እንታይ ግበሩ? ኮኑ። ለዋህ ሰብ፣ ርሑሕ ሰብ እንታይ ዝገብር መስለኩም? ፈቃር ሰብ ናይ ካልእ ሰብ ጌጋ በደል እንታይ ዝገብሮ? ይሽፍኖ። እንታይ ገብሮ? የውፅኦ ድዩ? የውፅኦ። እንታይ ገብሮ? ይሽፍኖ። ኣብዚ ምድሪ ምሽ ንርኢና ከኣቱ እኮ እየ ቁሩብ እንዳፈራህኩ። ኣብዚ ምድሪ እዚ ዝፋቀሩ ሰባት እንታይ ገብሩ ንሪኦም? ፓስተር እንታይ ኢሉ ሓደ መዓልቲ? ሃነይ ነይ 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 ዲሎ? ሃነይ ነይ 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 ይብሉ ኢልና ምሽ? እንታይ እዩ? እቲ ፍቕሪ መስ ኣፍቀርካሲ ኣይርድአካን እዩ። ልብኻ ተጥፍእ፣ ትሕጎስ። ነቲ ሰብ እቲ ክትሪኦ እንታይ ትገብር? ትናፍቕ። ነቲ ሰብ እቲ ክትሪኦ እንታይ ትገብር? ትደሊ፣ ትሃርፍ፣ ሃረርታ ኣለወካ። ክፍለየካ ካባኻ ኣይትደልዮን። ጸጸኒሕካ እንታይ ትገብር? ትድውለሉ። ዋይ፣ ሎሚ እሞ ኸኣ ቴክስት፣ ሎሚ እሞ ኸኣ ፓልቶክ፣ ሎሚ እሞ ኸኣ ሜይል። እንታይ ትገብር? ተፍቅሮ እንተኾንካ ትግለጽ፣ ዝያዳ ፍቕሪ ትግለጽ። ፍቕሪ ረቂቕ ነገር ኣይኮነን፣ ዘይግለጽ ነገር ኣይኮነን፣ ይግለጽ ኣሕዋተይ፣ ይግለጽ። ሕጂ ካብቲ ምኽንያት ምግባር ንግደፍ። ሕጂ እቲ ምኽንያት ምግባር ሰብ እንታይ እዩ? ካልኣይቲ ነጥቢ ድማ ሰብ ብተፈጥሮ እንታይ ዝገብር መስለኩም? ምኽንያታት እዩ ዘቕርብ። እንታይ ኾንካ ደኣ ሎማዓንቲ ዘይመጻኻ እንተ ኢልኩሞ እንታይ እዩ ዝብለኩም? እንተዘይመጺኡ እንታይ ዝገብር ብተፈጥሮ? ምኽንያት እዩ ዘቕርብ። ከምዚኣን ከምዚኣን ስለ ዝኾንኩ። ግን እንታይ ኢና ክንገብር ዘለና? ንዑ እንታይ ክንገብሮ ኣለና? ክንሕግዞ ኣለና። ኩሉ ግዜ ይኸውን ማለት ኣይኮነን። ሽገር ንኽእል ኢና፣ ስራሕ ክህልወና ክእል እዩ፣ ከጸግመና ክእል እዩ። ግን ብዝተኻእለ መጠን እንታይ ንግበር? ንጽዓት። እንታይ ንግበር? ንጽዓር። እንታይ ንግበር? እግዚኣብሔር ጸጋ ድማ ክድግፈና እዩ። እንታይ ኢሉ ኣሎ ኣብ ሮሜ? ኩሉ ትገብርዎ ግብሪሲ ብምንታይ? ብምንታይ ግበርዎ? ብስም የሱስ። ኣብ ሮሜ ግን ኣብታ መወዳእታ እንታይ ኢሉ? ግብሪ ዘበለ ኩሉ ትገብሮስ እንታይ? ብፍቕሪ። ሕጂ ኣገልግሎት ከነገልግል ከለና ብፍቕሪ ኢና ነገልግል። ብምንታይ ነገልግልና? ብሕጊ ኮና ነገልግል። ብምንታይ ነገልግል? ብፍቕሪ። 21 መገድታት ኣሎ ኣብ ሓድሽ ኪዳን። ወንጌል ወይ ናይ እግዚኣብሔር ትሰብከሉ ኣገባብ ማለት እዩ። ምጽንናዕ ይኹን፣ ምኽሪ ይኹን፣ ስብከት ይኹን፣ ትምህርቲ ይኹን፣ 21 መገድታት ኣሎ። እቲ 21 መገድታት እንታይ ኢኻ ክተማልኦ ዘለካ? ኩሉ ብምንታይ ክኾን ኣለዎ? ብፍቕሪ። ክንግስጽ ከለና፣ ኣሕዋተይ፣ ኣነ እኳ እታ ምግስጻት ብዙሕ ኣይፈትዋን እየ፣ ግን ክንግስጽ ከለና ብምንታይ ኢና ንግስጽ? ብፍቕሪ። ብመሽኒ ኮና ንገልጽ፣ ብሓይሊ ሕጊ ኮና ንገልጽ፣ ንግስጽ። ብምንታይ ኢና ንግስጽ? ብፍቕሪ። ሓውና እንታይ ክንገብሮ? ክንረብሖ። ሓውና እንታይ ክንገብሮ? ክንከስቦ ማለት እዩ። ህዝብና ድማ እንታይ የድልዮ ኣሎ ሕጂ? ዝበኪ። እንታይ ዝገብር? ለይትን መዓልትን ዝበኪ። እተን ትንቢት ተሪእኹመንሲ፣ ነቢ ዳንኤል፣ ትንቢት ዳንኤል ምዕራፍ 9 ተሪእኹማ፣ እዝራ ድማ እንተኸድኩም፣ ትንቢት ዳንኤል ምዕራፍ 9፣ ነህምያ እንተኸድኩም፣ ትንቢት ዳንኤል ምዕራፍ 9፣ እዚእን ተንቢብኩመን እንታይ ምእንቲ ህዝቦም እንታይ ዝገብሩ ነይሮም? ይበኽዩ፣ ይልምኑ ነይሮም። ኣነ ንስኻትኩም ድማ ሕጂ እግዚኣብሔር እንታይ ደልየና ኣሎ? ሓድሽ ኪዳን ንህዝብናስ ክንበኪ። እንታይ ክንገብር? ክንበኪ። ሕጂ ቀሊል ድዩ? ቀልልን። መን ሽሙ ክብል እኽእል ዶ ኣነ? መን ሽሙ ኸ ኢለ። እንታይ ዝበሃል ክብል እኽእል ዶ? ፍርዲ ከሕልፍ እኽእል ዶ? ቀሊል። መንግስትና ከምዚ እዩ፣ ከምዚ ይገብር ኣሎ፣ ከምዚ ይገብር ኣሎ ክብል እኽእል ዶ? ይክእል። ይኽእል እዩ። ወይ ናተይ ምኽንያት ክዝርዝር እኽእል ዶ? ይክእል። ይኽእል እዩ። ግን ኣነ እንታይ ክገብር ዘለኒ መስለኩም? ተንበርኪኸ እግዚኣብሔር ምሕረት ግበር። እዚ ህዝቢ እዚ ሕያዋይ ህዝቢ እዩ። ብምሕረትካ እንታይ ግበሮ? ተራኸቦ። ምስትውዓል እንታይ ግበር? ሃበና። ኢልና እንታይ ክንገብር ኣለና? ከነብላ። ናይ ፍቕሪ ሰባት ክንከውን ኣለና። ፍቕሪ እንተላ ኣብ ውሽጣ እንታይ ኣላ? ርሕራሔ ኣላ። ፍቕሪ እንተላ ኣብ ውሽጣ እንታይ ኣላ? ድንጋጽ ኣሎ። ድንጋጽ ኣሎ። የሱስ ክርስቶስ ሲ ነቶም ህዝቢ ሲ ጠምዮም ምስ ረኣዮም ሲ እንታይ ግበረ እዩ ዝብለና? ደንገጸሎም። ጓሳ ዘይብሎም ምስ ረኣየ ፋሕ ኢሎም ሲ እንታይ ገበረ? ደንገጸሎም። ናይ ድንጋጸ ልቢ ድማ ክህልወና ይግባእ። ነንሕድሕድና ክንፋቐር ከለናስ እንታይ ኢና ክንገብር ማለት እዩ? ሕጂ ናይ ድንጋጸ ልቢ ክህልወና ይግባእ። ነንሕድሕድና ክንብል ከለና ከም ዝበልኩኹም ሰብ ኩሉ እንታይ እዩ? ይጋገ ድዩ ይጋገን? ይጋገ። ስለ ዝጋገ ኣነ እንተ ደኣ ፓስተር ተጋጊሲ ካብ ንዕኡ ጌግኡ ዝሪኣ እንታይ ገብር? እሱ ጽቡቕ ናቱ ርኤ እንታይ ገብሮ? ይሓፍዎ ማለት እዩ። ጌግኡ እንታይ ገብሮ? ፍቕሪ ስለ ዘለኒ እንታይ ገብሮ? ሽፍኖ። ሕጂ ድኽመት ናይ ሰብ ክትርኢ ቀሊል እዩ። ዳንኤል ሓወይ እንታይ ኢለኒ ነይሩ ትማሊ? ደስ ኢላትኒ። ኩዕሶ እግሪ ምሽ ኣሎ? ኩዕሶ እግሪ ተፃወቲ ብዙሓት ኣለኹም። ዮሴፍ ሕጂ ደስ ኢልዎ ኣሎ፣ ይሓስብ ኣሎ ብዛዕባ ኩዕሶ እግሪ። ኩዕሶ እግሪ ተፃወቲ ኮይንካ ኣብ ደገ ኮንካ እንታይ ኢኻ ትገብር? ኣርሴናል፣ ብርቱዓት ጋንታታት ዝበሃሉ ጋንታታት ርኢኻሲ ኣብታ ሜዳ ኣቲኻ ክንዲኦም ወላ ሓንቲ ትገብር ኣይትኽእልን። ግን እንታይ ትብል ኣብ ደገ ኮንካ? ከምዚኣ ተትገብራ ነይሩስ፣ ከምዚኣ እኮ መእተዋ። ኦ፣ ተጋጊዩ ገለ ትብል። ሓቀይ? ፕሮፌሽናል ተፃወቲ ድዮም ኣይኮኑ? ኣዝዮም ንፉዓት ተፃወቲ ድዮም ኣይኮኑ? ኣብ ደገ ኮንካ ክትዛረብ እንታይ እዩ? ቀሊል እዩ። ኣብ ውሽጢ ኣቲኻ ክትሰርሕ ግን እንታይ እዩ? ከቢድ እዩ። ሕጂ ኣገልገልቲ ብምንታይ ይሓልፉ ክርድአና ይግባእ። ኣገልገልትስ ብብዙሕ ነገር እዮም ዝሓልፉ። ብስጋ ይፍተኑ፣ ብቤተሰቦም ይፍተኑ፣ ብዝፈልጥዎ ሰብ ይፍተኑ፣ ብዘይፈልጥዎ ሰብ ይፍተኑ፣ ይፅረፉ፣ ይፅልሙ፣ ጌጋ መፃኦም፣ ብዙሕ ነገር ኣሎ። ሕጂ ንዑ ግን እንታይ ኢና ክንገብር? ስለ ነፍቅሮ ነቲ ሰብ ንዑታት ንጥምት ኢና? ኣይንጥምትን ኢና። ንምንታይ መስለኩም? ናይ ኣገልግሎት ሓድሽ ኪዳን እቲ ፍቕሪ እንታይ እዩ? ብትሕትና ክንገዛዛእ። ሓቀይ? እንታይ እዩ ዝብለና? ናይ ኣገልገልቲ መሪሕነት እዩ ዝብለና፣ ምሽ? ሕጂ ብትሕትና ምግዝዛእ። የሱስ ክርስቶስ እግሮም ክሓጽቦም ከሎ ነቶም ደቀ መዛሙርቱስ እግሪ ምሕጻብ ድያ ነይራ እታ ኣርእስቲ? ብዙሕ ሰባት ብዛዕባ ነታ እግሪ ምሕጻብ፣ ነታ እግሪ እንታይ ኣውፂኦምላ መስለኩም? ካልእ ዝተፈላለየ ትርጉም ሂቦማ። እግሪ ማለት ኣብ ብሉይ ኪዳን እዚ እዩ፣ እቲ እዩ። ንሳ ድያ ነይራ እታ ኣርእስቲ? እታ ዓውደ ምንባብ ብዛዕባ እግሪ ድያ? ብዛዕባ ምንታይ እያ ነይራ መስለኩም? ብዛዕባ ትሕትና። ሰማይን ምድርን ዝፈጠረ እዚ እግሪ ሓፂቡ። ናይ መን? ናይ ሰብ። እሞ ኸዓ ናይ ሓጢኣት ዝገብሩ ሰባት። ሕጂ ትሕትና ማዕረ ከምዚ ኣርእዩ። ፊልጵ ምዕራፍ 2 ድማ እንታይ ይብለና? ከም ባርያ። ሕጂ ኣገልግሎትና እንታይ ክኾን ኣሎ ድማ? ብትሕትና። ኣብ ፍቕሪ እንታይ ኣሎ? ትሕትና ኣሎ። ኣብ ፍቕሪ እንታይ ኣሎ? እንታይ ኣሎ? ምግዝዛእ ኣሎ። ስለዚ ነንሓድሕድኩም ተፋቐሩ ክብል ከሎ ከምታ ክርስቶስ ዘፍቀረኩም ሲ ከምቲ እሱ ብትሕትና ዘገልገለኩም ንስኻትኩም ድማ ነንሕድሕድኩም ብትሕትና ኣገልግሉ። ኢኹም ከምቲ እሱ ዘፍቀረኩም ንሓድሕድኩም ድማ ተፋቐሩ። ማለት ሲ ብዙሓት ሰባት ይኸዱ ኣለዉ። ትማሊ ምሳና ነይሮም፣ ሎሚ ምሳና የለዉ። ጎይታ ተመፂኡ ካልኣይ ግዜ፣ ከምኡ ሕሰቡ። ሕጂ ንኣብነት ኣብዛ ግዜ እዚኣ ሲ እግዚኣብሔር ፈቒዱ እዚኣ ኣለና። ፅባሕ ተዘይሃሊና ኸ፣ ተኸይድና ኸ፣ እታ ዘመንናስ ብፍቕሪ እንታይ ንግበራ? ንወድኣያ። ቀላል ድያ? ቀላል ድያ እሳ? ንምንታይ ኢኻ መስዋእቲ ትኸፍል? ንፍቕሪ። ሓቀይ? ፍቕሪ ዘይብሉ መስዋእቲ ትኸፍለሉ ድያ? ንፅልኢ መስዋእቲ ትኸፍለሉ ድያ? ንኽትፃላእ ቀሊል እዩ። ንኽትበኣስ ቀሊል እዩ። ንኽትቋረቕ እንታይ እዩ? ቀሊል እዩ። ርእስኻ ገዚእካ ክትፋቐር፣ ነንሕድሕድካ ክትሓቋቆፍ ግን እንታይ እዩ? ከቢድ እዩ። ሕጂ እታ መልእኽቲ ኣነ ዝገድፋ ኣባኻትኩም እንታይ ማለት እዩ? ኣባና ቀንዲ ኣነ ማለት እዩ። እንታይ? ነንሕድሕድና ከምቲ ክርስቶስ ዘፍቀረና ንፋቐር። ፅባሕ ንግሆ ከይንህሉ ንኽእል ኢና ኣብዚ ምድሪ። ፅባሕ ንግሆ ዝበፅሓና ነገር ኣይንፈልጥን ኢና። ኣሕዋትና ኣብ ሊብያ፣ ኣብ ግብፂ፣ ኣብ ኤርትራ፣ ኣብ ዝተፈላለየ ማልታ፣ ዝተፈላለየ ሃገራት ፋሕ ኢሎም ኣለዉ። ኣብ ሓደ ሓደ ዓድታት ሲ ሓደ ሓዊ ደዊሉለይ ሲ እንታይ ኢሉኒ፣ ንስኻትኩም ሲ ጎይታ ይባርኽኩም፣ ዌብሳይትኩም ርእየዮ ሲ ንሕናስ ሓበሻ ስኢንና ሲ ዓቕልና ፀቢቡና። ናበይ ንኸይድ ኣለና? ቤተ ክርስቲያን ናብ ናይ ጸዓዱ። እንዳ ጸዓዱ ቤተ ክርስቲያን ምኻድ ጌጋ ማለት ድዩ? ኣይኮነን። ግን ናትና ሕብረተሰብ ደሊና፣ ትግርኛ ከማና ዝዛረብ ሰብ ደሊና፣ ግን እንታይ ኮይንና? ውሒድና እዩ። ሕጂ እዚ ሂብና ዘሎ እግዚኣብሔር ብምንታይ ነምቆ? በቲ ኣፍሲሱልና ዘሎ እንታይ ንግበሮ? ብፍቕሪ ንገለጽ። እዚኣ ዝገድፈልኩም። እግዚኣብሔር ዕዚዙ ይባርኩም። ተባረኹ። ጎይታ ይባርኩም።